ትሕመስ ትሕመስ ልውሽጢ 100 ሜትሮ ኣትየ ኣለኻ። ልውሽጢ 100 ሜትሮ ኣትየ። 100 ሜትሮ ኣትየ። ኣቦኣኸ? ወለ ተመርዒኻ እንደ ወለድኻ ሓጉሶም፣ ታኻ ትኾን ዘለኻ። በይ፣ ኣብ ተሪኻ ወድኻ ክዳን ተመርዒ። እንኩም በሉ። ሰላም፣ ሰላም ደቂ ዓበይቲ። ሰላም ደቂ ዓበይቲ። ከም ዝተለመደ ሎማዓንቲ የዘናግዑና ይምህሩና ኢልና ዝሓሰብናዮም ቪድዮታት ሒዝና ኣብ ሰዓትና ከች ኢልና መፂና ኣለና። ንስኻትኩም ከዓ ማንኛውም ዓይነት ሓሳብን ኣስተያየትን እንድሕር ሃልይኩም ኣብ ኮሜንት ምፅሓፍኩም ኣይትረስዑ። ከምኡ እውን ቪድዮታትና ናብ ብዙሓት ምእንቲ ክባፅሕና ላይክ እናገበርኩም፣ ሰብስክራይብ እናገበርኩም ሕዚ ዳይ ናብ ቪድዮ። ቤካ፣ ቤካ፣ ቤካ ትዕዝብቲ ሾው። ሪያክሽን ንርኢ ሎሚ ንሳቅ ንሰምዕ። ቤካ ትዕዝብቲ ሾው። ላይክ ንግበር። ሆትስፖት ዝውዳእ ቆልዓ ክንቀሳቐስ ከሎ መርሓባ። ስልኪ ተደዊልዋ፣ እሱ ወዲዕሎም እኒኦ ማለት እዩ። ጀዳሪ ምኽያድ ጀሚሩ። ኣነ ደድሕሪ እኮ ተሰሊማ ከይዱ። ሳኸ ኮይንካ ዘይተዋግእ፣ እንታይ ፀገም እኒኦ ኣሎ? ክንዲ ዝተሳቐየና። መርሓባ፣ እሺ። ኦኬ። Oh my God. ማርያም ግን ከሕዝነካ። ውላድካ ምምርዓውካ ኣበይካ ከሎ መርሓባ። ስማዕ ዶ፣ እቲ ቆልዓ ጭሕሚ ደውፅእ እኒኦ ኣብቲ ገፁ። እንታይ ዘይተመርዖ፣ እንታይ ኢኻ ትጽበ ዘለኻ? ኩዕሶ ዲኻ ደሊኻዮ? ወዲ ሓወይ ኣብኒ እኮ። ንዓየ ከይቀተለስ ኣይምርዖይ። ርኢኻ ጽናሕ። ቴድሮስ! ናይ፣ እንታይ ደኾና? ጽናሕማ፣ ደሕና ችግር የብሉን። ስማዕ ዶ ቴድሮስ፣ ቶሎ ተመርዒኻ እንደ ወለድኻ ሓጉሶም፣ እንታይ ኢኻ ትኾን ዘለኻ? በይ፣ ኣብ ተሪኻ ወድኻ ክዳን ተመርዒ። ዋ፣ ተወድ ሰለስተ ወርሒ። ስገሚሩስ ኣለዎ። ነበረ ድርዕ ዝኾነ ቆልዓ። Oh my God. ብስሩ እቲ ቆልዓ ኣቕሓ ኣለዎ ዶ? ባይ፣ ላዕሊ መውፅኢና ምን ምትሪ ባይ። Oh my God. ኧረ በስመ ኣብ። ዓፈና ዓበይቲ፣ መርሓባ። ኣቱም ኣቦዋ ታሪክማ ንገሩና። ሓቁ ይዋፅኦ ኢና። ኣብ ደስዋ፣ 50 ዓበይቲ ወግዒ፣ ከመይ ድዩ መቸ? ቀደም እዩ ብ77 ወየ ጥሜት እዩ ነይሩ። እወ። ወድያቱ ንውጭ ክጠርዕ ላኸዱ። ህዝናጦም ኢልኩም ድዩ ዝጠርዑ? እወ። ካብኡ ስማ ብዙ ተከዘ እዩ ነይሩ ቀደም መንገዱ። ትኸት፣ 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 ተከዘ ትንብር ወልፍ ለኻም። ዋ፣ ተከዘ ኣቲኹም እግሮም። እወ። ካብኡ ስማ ማዕድ ሃጃ ነይሩ ኣለኹ ስማ ደስ መዋሉ ነጢረ ድርቢ። ናብዚ ባሕሪ። እወ፣ ናብዚ ባሕሪ። ትሕምስ፣ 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 ትሕምስ። ልውሽጢ 100 ሜትሮ ኣትየ ኣለኻ። ልውሽጢ 100 ሜትሮ ኣትየ። 100 ሜትሮ ኣትየ። ካብኡ ስማ ኣብ ውሽጢ ባሕሪ እንታይ ኣግንየ መሲልኩም? እንታይ ኣግንየኹም? ብማይ ጽምኢ ዝደኸመ ዓሳ። ሓደ ሓደ ግዜ እኒለ ግን ማለት እዩ፣ ዓበይቲ ኢኻ ገለ ኢልካ ክትሰምዖም ከለኻ፣ ኧረ በስመ ኣብ፣ ዓሲ ከይደ ካብ ባሕሪ ውሽጢ ማይ ዝጸምኦ ዓሳ። Oh my God. ለማኒ፣ መርሓባ። ስለ ማርያም ዞም ኣሕዋተይ፣ ኣታይ መወዝኩም መውዙና። ዘለኩም ትኸውለይ። ስለ ዓይነ ወርቂ። ምስ ዓይነ ወርቂ እናሃለኻ ስለ ዓይነ ወርቂ ኢልካ ክትልምን። ሓድሽ ለምና እኮ እዩ ዝመጽእ ኮይኑ። ጸኒሕና። ሕዚ ንስኻ ሓድሽ ለማና ከመይ እዩ ዝተጸበለ? ቀጠብ መንእሰይስ ሰሪሕኻ ዘይትበልዕ። ንስኻስ ክትልምን። ህኩይ እንደ ወዲ ኮይነ ስራሕ ዘይፈቱ። ሰብሲ ካበይ ኣምጺእኹም ናልኩም ይስከፉ ኣለኹም። ኣነ እኮ ረሃጸይ ኣፍሲሰ ዘይኮንኩስ ደመይ ኣፍሲሰ እኮ እየ ኣብዚ ደረጃ ዘብጽሐኒ። ኧረ በስመ ኣብ፣ ኣሳኺኽዎ ግና። እንታይ ኢኻ ትደሊ? እንጀራ ድኻስ ሕሩጭ መሳሊ ወይ ገንዘብ? ዝተረኸበ ዝሃብኩም ንብሩኽ። ዓለም ማን እንታይ ከማርፅ ኣሎ? እንኩም በሉ። ኣታ ምስ ሃብትኹም እስከ ንብረኮ። ዓለም ማን እዩ ነይሩ? እናመጻና ምሳንኩም። ገገሊ እኒአ ሰብ እኮ ከምዚኣ ኮይና እንጀሮ ንኸይትኣትዮ ዋና ተቃዋሚ ናትካ እሱ እዩ ዝኸውን። ኧረ በስመ ኣብ። ኣብ ለይትፈልጦ መርዓ ትኸይድ ተለኻ መርሓ። ላበይ፣ ላበይ፣ ላበይ? ናብዛ መርዓ እዩ። እንታይ እኒኦ? መርዓ። ካብ መጥራሕ ኢድኻ? ብዙ ሎሚ ማታ ሒዘልኩም ክመጽእ ደሊኹም፣ ከብደይ እኮ ሒዘልኩም መጽእ። ብስሩ ቀዳምን ምዃኑ ትፈልጦ ዲኻ? ይፈልጠዎ፣ ዳ ቤተሰብና እዩ እዚ። ዓዲ ጓል እዩ፣ ዳ ቤተሰብና እዩ። እሺ፣ ክጥይቐካ እየ፣ ተመሊስኻ ትኣቲ። ጠይቁ። እና ናዛ መርዓት መን ይበሃላ? ኣነ ብጣዕሚ ስለ ዝፈትየን ማማ እየ ልብለን ነይረ፣ ማማ እየ ዝበሃል። ኣቦኣ ኸ? ኣባ። ኧረ በስመ ኣብ። ኣነ ዝገርመኒ ግን ኣዝማሪና እንታይ እተ ዘይብሎ እንታይ ከይውደአኒ እዩ ዝዛረብ። ኖርማል እዩ። ሰብኣይ ንባዕሉ ዓቢ ድዩ ክወፅእ እምበር ያን ያህል ዝውድእ ነገር ኣይኮነን። ደሓር ኣዮ ዝሓዞ ነገር የለን። መስጣል ገለ ኣይሓዘን። ከብዱ ጥራይ ሒዙኒ የለ። እንታይ እያ ያን ያህል ምካር የብሊ። ኧረ በስመ ኣብ። ላበይ፣ ላበይ፣ ላበይ? መርሓባ፣ እሺ፣ ንቐጽል። ከም ናይ እዚ ቆልዓ ድዩ? ሓደ ጫማ እያ። Oh my God. ነገርዎም ወይ ድገ ክንደ ሓቂ ዝነገሮ። ብቻ ግን እዚማ ኖርማል። ክንደይ ፈረንጂ ደም ኮፒ ዝገብርዎ ኣለዉ ናይዚ ቆልዓ ስራሕ። እምበኣርከስ ፋሚሊ፣ ሎማዓንቲ ሓሲብናዮም ዝነበርና ቪድዮታትና ውዛዚምና ኣለና። ብቪድዮታትና ከም ዝተዘናግዕኩም ተስፋ ይገብር። ንስኻትኩም ከዓ ሰብስክራይብ እናገበርኩም ሰሰናዩ ፋሚሊ።